ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ መጽሓፍ ዘተኮረ ክኸውን እዩ። ታሪኽ ሰንሰለት ወለዶታት ዘርእስታ ድማ መሪጽና ኣለና። እዛ መጽሓፍ እዚኣ ካብ ኣፈ ታሪኽ ተበጊስና ከመይ ጌርና ኢና ትውፊታትና ንእክብ፣ ሰኒድና ድማ ናብ ወለዶታት ነሰጋግር ዝዕላማኣ መጽሓፍ እያ። ከባቢ 626 ገጻት ዝሓቖፈት፣ ኣብ ውሽጢ 24 ምዕራፋት ዝተጠርነፈት ዓባይ መጽሓፍ እያ። እዛ መጽሓፍ እዚኣ ዘሰናደአ በረኸት ኣማረ እዩ። በረኸት ኣማረ ዝያዳ ኣብ ስነ ጥበብ፣ ብፍላይ ድማ ኣብ ስነ ቃል፣ ስነ ቃል ብስነ ቃሉ ድማ ኣብ ግጥምታትን ማሰታትን ኣተኪሩ መጽናዕቲ ዘካይድ፣ ስነ ጥበባዊ ፍርያቱ ዘቕርብ ገጣማይ እዩ። ናይ ሎሚ ትኹረትና ግን ናብዛ መጽሓፍ ክኸውን እዩ። ምክትታልኩም እዕድም። ፈለማ፣ ማለት ከምዚ ዓይነት መጽሓፍ ምስንዳእ ቀሊል ኣይኮነን፣ ብሓደ ሰብ እውን ክትግበር ኣይክእልን እዩ። ስለዚ እንቋዕ ናብ ከምዚ ዝኣመሰለ ንሕትመት ኣብቅዓካ ክብል እየ። ብድሕሪኡ ግን መሰረታዊት ሕቶ ኣላ። ስለምንታይ ኢኻ ነዛ መጽሓፍ እዚኣ ከተሰናድኣ ተደሪኽካ? የቐንየለይ። መጀመርታ ንሚኒስትሪ ዜና የመስግን፣ ዝተዋህበኒ ዕድመ የቐንየለይ ክብል እፈቱ። መጀመርታ እንታይ እዩ፣ ሓደ መጽናዕቲ ከተካይድ ከለኻ፣ ሕቶታት ክህልዉኻ ክኽእሉ ኣለዎም። ሕቶታት ከተበግስ ክትክእል ኣለካ። ብዓይንኻ ብዝረኣኻዮ ድዩ፣ ብዝሰማዕካዮ ድዩ፣ ብዝተባህለ ድዩ፣ ብዝኾነ መገዲ ሕቶታት ምስ ተበገሰ እዩ መጽናዕቲ ክካየደሎም ዝግባእ ማለት እዩ። ምኽንያቱ እቲ መጽናዕቲ ነቲ ሕቶታት ዝምልስ ክኸውን ኣለዎ። እቲ ሕቶታት ንክምለስ ከኣ ሓቂ፣ ኣብ ሓቂ ዝተመርኮሰ ጌርካ ሓቅነት ናይቲ ዝሕተት ዘሎ ሕቶታት ንክትምልስ ኢኻ እቲ መጽናዕትታት ተካይዶ። እቲ ዘካየድካዮ መጽናዕቲ ከኣ ናብቲ ሕብረተሰብ፣ ካብቲ ሕብረተሰብ ናብቲ ሕብረተሰብ ወይ ናብቲ ህዝቢ ኢኻ እትገብሮ መጽናዕቲ ማለት እዩ። ስለዚ እንታይ እዩ እቲ ስለምንታይ ዝብል ሕቶኻ፣ ኩሉ ግዜ ሰብ ብታሪኽ እዩ ዝነብር። ሰብ ብታሪኽ ይነብር፣ ታሪኽ ከኣ ብሰብ ይኸብር። ስለዚ ኩሉ ግዜ ንሕና ብቅድሜ ድሕሬና ዝነበሩ ወለዶታት እንታይ ዓይነት ታሪኽ ነይርዎም፣ እንታይ ዓይነት ዛንታታት ነይርዎም፣ እንታይ ዓይነት ኣፈታትሓ ግርጭታት ይጥቀሙ ነይሮም፣ እንታይ ዓይነት መኸተታት፣ ወራራት ክመጽዎም ከለዉ ከመይ ገይሮም ይምክትዎ ነይሮም ክትፈልጥ እንተኾንካ፣ ኩሉ ግዜ ብኣፍ ዝመሓላለፍ ታሪኽ ስለ ዝጸንሓካ፣ ነዚ ንክትምልስ ኢልካ ኢኻ እቲ ሕቶታት ተካይዶ። ስለዚ እዚ ዘለናዮ ወለዶ፣ እዚ ዘለናዮ እዋን ከኣ መሰረቱ ካባይን ትሕተይን ዘለዉ ወለዶታት እንተርኢናዮም፣ እዋን ዘምጽኦ ክኸውን ይኽእል እዩ፣ እዚ ዓውሎማታት ዘምጽኦ ክኸውን ይኽእል እዩ። ኣብ ነውጺ፣ ብዝተፈላለየ ነውጽታት ትሰምዕን ትርእን ኢኻ። ስለዚ ካብዚ ነገር እዚ ንክትድሕን እንተኾንካ፣ እቲ ብኣፈ ታሪኽ ክበሃል ዝጸንሐ ናብ መጽሓፍ ጽሒፍካ፣ መጽናዕቲ ኣካይድካ፣ ናብ መጽሓፍ ሰኒድካ፣ ከምዚ ኢና ክትብል እንተኾንካ፣ እዚ ዓይነት መጽናዕትታት ከተካይድ ኣለካ ማለት እዩ። ስለዚ ንዕኡ ንምፍታሕ፣ ንዕኡ ንምብራህ ኢለ ዘካየድክዎ መጽናዕቲ እዩ ማለት እዩ፣ እዚ መጽናዕቲ እዚ። እንታይ ኣገዳስነት ከ ክህልዎ እዩ? ከምዚ ክትጠቕሶ ዝጸናሕካ፣ ናብ ወለዶታት ትማሊ ኣይናትካን እያ እዩ ዝበሃል፣ ጽባሕ እዩ ናትካ፣ ሎሚ ከኣ ክትሰርሓሉ ግባኣካ እዩ ዝበሃል። ስለዚ ካብዚ መጽሓፍ እዚ እንታይ ክንከስብ ንኽእል? እንታይ እንታይ ዓንዲ ማእከል ከ ገይሩ እዩ ተጻሒፉ? ጽቡቕ። እዚ መጽሓፍ እዚ እንታይ ኢና ክንከስበሉ ንኽእል? ከም ናተይ ሓሳብ እንተኾይኑ፣ ኩሉ ግዜ ሕብረተሰባት ንሽግር ዝተቓልዑ እዮም። ስለዚ ካብዚ ኣፈ ታሪኽ ዝተረኽበ ነገራት ከመይ ገይሮም ኣፈታትሓ ግርጭታት ከመይ ገይሮም ይጥቀምሉ ነይሮም? ካብ ዛንታ ብዝታት ተጻሒፉ ዘሎ፣ ኣብዚ መጽሓፍ ተጻሒፉ ዘሎ ዛንታ ክንምልሶ ይከኣል እዩ ማለት እዩ። ከምዚ ቀዲመ ዝበልክዎ ዝተፈላለዩ ወራራት መግዛእትታት ነይሮምና እዮም። ነዞም ወራራት እዚኦም ሕብረተሰብ ከመይ ገይሩ ይምክቶም ነይሩ? ኣወዳድብኡ እንታይ ይመስል ነይሩ? ንመኸተ ከ ሕራይ ይብል ነይሩ ድዩ? እዚ ህዝቢ እዚ፣ ህዝቢ ኤርትራ ወይ ከዓ ህዝቢ ምድረ ባሕሪ እንዳተባህለ፣ መረብ ምላሽ እንዳተባህለ ከሎ ይወርር ነይሩ ድዩ? ኤርትራ እንዳተባህለ ከ ወራር የካይድ ነይሩ ድዩ? ዋላስ ይውረር እዩ ነይሩ እቲ ህዝቢ? እዚ ህዝቢ እዚ ወሪሩ ይፈልጥን እዩ። ኣብ ዝኾነ ታሪኹ፣ ኣብ ዝኾነ መጽሓፍቲ ህዝቢ እዚ ወሪሩ ይፈልጥን እዩ። ወራራት መጽዎ፣ ንወራራት ንምምካት ከኣ እዩ ዝጽዕር ነይሩ፣ ዘካይዶ ዝነበረ። ስለዚ ኣብዚ ሕቶታት እዚ፣ ነዚ ሕቶታት እዚ ኣብዚ ክትምልሶ ትኽእል ኢኻ፣ ኣብዚ መጽሓፍ እዚ ክምለስ ይከኣል እዩ። ካልእ ብቐንዱ ሓድነት ህዝቢ ኤርትራ፣ ሓድነት ህዝቢ ኤርትራ ብቐጻሊ ዝደጋገም ዘረባ ወይ ከዓ ንሰምዕ ኢና ብዝተፈላለየ መገዲ። እዚ ሓድነት እዚ ካብ ምንታይ እዩ ዝብገስ? ሱር ክህልወካ ኣለዎ። እዚ ሓድነት እዚ ብማሕበራዊ ጎስጓስ ዝመጸ ድዩ? ብፖለቲካዊ ጎስጓስ ዝመጸ ድዩ? ወይስ ካብ ድልዱል ሰረት ዝጸንሖ ብዝተጠናነገ ሓረግ ወለዶታት ዝተሃንጸ እዩ? ነዚ ክትምልሶ ክትክእል ኣለካ። ስለዚ እዚ ነገር እዚ ኣብዚ መጽሓፍ ብዓቕሚ ናተይ ዝተገብረ መጽናዕትታት ተመሊሱ ኣሎ። ምኽንያቱ ሓድነት ህዝቢ ኤርትራ ክንብል እንተኾይንና፣ ብኸምዚ ብሃውሪ ዝመጸ ኣይኮነን። እዚ ሓድነት እዚ ብዝተጠናነገ ሓረግ ወለዶታት ዝተሃንጸ እዩ። ድልዱል ሰረት ዝጸንሖን ዘለዎን ስለ ዝኾነ፣ ከምዚ ኣፍንጫ እንተተሃርመትስ ዓይኒ ነብዕ ዝበሃል ኣበሃህላታት፣ እቲ ኣብ ብደቡብ ዘሎ ነቲ ብሰሜን ዘሎ ኣሕዋት ኮይኑ ጸንሓካ፣ እቲ ብምዕራብ ዘሎ ነቲ ብምብራቕ ዘሎ ሓዊ ኮይኑ ጸንሓካ። እዚ ሓድነት እዚ ዝፈጠሮ ከኣ፣ እዚ ህዝቢ እዚ እንታይ እዩ? ሓድነት ኣለዎ። ኣብ ነንሕድሕዱ ዘይፈላለን ዘይበላለጽን ህዝቢ እዩ ንኽትብል መጽናዕቲ ኣካይድካ ትምልሶ እዩ። ስለዚ ካብዚ መጽናዕቲ እዚ፣ ካብ ዝተረኺቡ ዘሎ መጽናዕቲ፣ ኣብ ኩሉ ዕድመ ዘሎ ማለት እዩ፣ ኣብ ኩሉ ክሊ ዕድመ ዘሎ፣ ብዙሕ ረብሓታት ክረኽበሉ ክእል እዩ ዝብል እምነት እዩ ዘለኒ። ብፍላይ ከኣ መንእሰያት እቲ ናይ ብኣፍ ክዝንቶ ዝጸንሐ ታሪኽና፣ ዝተፈላለየ ወለዶና ይኹን፣ ታሪኻትና ይኹን፣ ኣፋዊ ስነ ግጥምታትና ይኹን፣ ሎሚ ከዘንትዎ ዝኽእሉ ወለዲ እናጎደሉ ስለ ዝኸዱ ዘለዉ፣ ብኸምዚ ክትቅርበሉ ከለኻ፣ እንተ ደኣ ኣንቢቡ፣ ነቲ ዝነበረን ዘሎን ኣዛሚዱ ኣብ ሓደ መርገጺ ክሕዝ ይኽእል እዩ። ስለዚ ብዙሕ ነገር ዝሓዘ መጽሓፍ እዩ። እዚ ኸኣ ክጠቕመና ይኽእል ማለት እዩ፣ እዚ መጽሓፍ። ጽቡቕ፣ ኣቐድም ኣቢልካ ከም ዝጠቐስካዮ፣ ሓደ ካብቲ ነዊሕ እዋን ኣብ ዝተፈላለየ ኣጋጣሚታት ወይ ድማ ልሳን ለባማት ዝግለጽ፣ ሕብረተሰብ ኤርትራ ሓደ ካብቲ ዝለለየሉ ጽቡቕ ክብርታት ዝበሃል፣ ጉዳያት ናይ ምዕጻው እዩ። ጉዳያት፣ ኣዝዩ ዝተሓላለኸ ጉዳያት ናይ ምዕጻው እዩ። ብድሕሪኡ ድማ ተማእዛዝነት ናይ ሕጊ ድማ ወይ ናይ ስርዓት መለለዪ እዩ። እስከ ኣብ ታሪኽ ናይ ዝምርምርካ ዝረኸብካዮ ብኣብነት ክጥቀስ ዝኽእል እንታይ ኣሎ? ኦ፣ ጽቡቕ። ኩሉ ግዜ ብድሕሬና እንታይ ነይሩ፣ ሕጂ ኸ ከመይ ኣሎ፣ ንቕድሜና ኸ ከመይ ክንከይድ ኢና ኢኻ ትብል፣ ኣብ ህይወት ከምኡ ኢኻ ትብል። ሕጂ ኣብዚ መጽናዕቲ ካብ ዝረኸብክዎ ሓደ ካብዚ እንታይ ኢና ዝብሎ፣ ይግባይ ዘይብሉ ውሳኔ ዝብል ሓደ ውሳኔታት ንሰምዕ ኢና። እወ፣ ደምዳሚ ዝኾነ ውሳኔ ንሰምዕ ኢና። ኣብዚ መጽናዕተይ ካብ ዝረኸብክዎ ኩዒትካ ቅበር ትብል ሓንቲ ደስ ዝበለትኒ ኣፈታትሓ ናይ ግርጭታት ዝረኸብክዋ ሓንቲ ዛንታ ኣላ። ቃላትን ንፉዕን እሞ ተፋተኑ፣ ገደፍዎ ዘይኸውን ኮይኑ ተባሂሉ እውን ይምሰል እዩ ኣብቲ ከባቢ። ኣዝዩ ጽቡቕ እዩ፣ እቲ ልቦና ዘለዎ ኣፈታትሓ ሽግራት። ሕጂ ኩዒትካ ቅበር ዝበሃል እንታይ ማለት እዩ? ከመይ ከ እዩ ነይሩ ዛንታ? እንታይ ኢኸ እቲ መበገሲኡ? እናበልካ ኢኻ ትሓትት ኣብቲ ሕቶታት። ምኽንያቱ እሱ እዩ ከኣ ክምለስ ዘለዎ እቲ ነገራት ማለት እዩ። ኩዒትካ ቅበር ክበሃል ሓደ ዓብዪ ዛንታ ኣብዚ መጽሓፍ፣ ዛንታ ከንቲባ ቃላትን ዛንታ ከንቲባ ድፉዕን፣ ከም ድፉዕ መን ንፉዕ ተባሂሉ እውን ዝምሰለሎም ሰብኣይ እዮም። ምኽንያቱ ከመይ ገይሮም ከም ድፉዕ መን ንፉዕ ኢሎምኹም ኢልዎም፣ ሓደ ራእሲ ሚካኤል ስሑል ዝበሃል ሲ፣ ከመይ ገይሮም እዮም ከም ድፉዕ መን ንፉዕ ኢሎምኹም ኢሎም። ተኸቲተ ኣይሃድምን፣ ተሚሒለ ከኣ ኣይክሕድን ኢሎም መሊሶም። ብኸምዚ እዮም ከም ድፉዕ መን ንፉዕ ዝብሉት ኢሎም መሊሶምሉ ይበሃል። ሕጂ ኣብቲ ኣፈታትሓ ግርጭታት እዞም ክልተ መራሕቲ ናይ ከባቢታት ናይ እዋኑ ኣብ 1780ታት ዝነበሩ፣ እቶም ከንቲባ ድፉዕ ኣብ እርጋን እዮም ነይሮም፣ ከንቲባ ቃላት ከኣ ድልዱል ጎበዝ እዮም ነይሮም። መራሕቲ ናይቲ እዋን ስለ ዝነበሩ ከኣ ኣብ ናይተን ከባቢታት፣ ብሓንቲ ንእሽተይ መሬት ምግርጫው ተጋራጭዮም፣ ይግባኣካ ኣይግባኣካን፣ ይግባኣካ ኣይግባኣካን፣ እዚ ንቡር እዩ ኣብቲ እዋን ይኹን ዋላ ስጋብ ሕጂ ዘሎ እዩ። ምኽንያቱ እንታይ እዩ፣ ኣሕዋት ናተይን ናትካን የባእሶም፣ ኒሕካ ኣይሓዋውሶም ዝበሃል ምስላ ኣለና። ምኽንያቱ ናተይን ናትካን ዘየብል ጉዳይ ኣይኮነን። ስለዚ ነዛ መሬት እዚኣ ክፈትሕዋ እንተኾይኖም ከኣ፣ ኩሉ ግዜ ንርስቲ ይባእሳላ ኣንስቲ ስለ ዝኾነ፣ ግርጫዋት ተፈጢሩ ክኸውን ግድን እዩ። ስለዚ ኣብቲ ዝተገብረ ከኣ ካብ ክልቲኦም ከባቢታት ነቲ እቶም ሓደ ከናዕብዎ፣ ነቲ ህዝቢ ኣሕዋት ህዝብታት ከናዕብዎ ክኢሎም፣ እቲኦም ከኣ ነቲ ከናዕብዎ ክኢሎም፣ እቲ ግርጭት ተፈጢሩ ኣብ መንጎ እዞም ህዝቢ ማለት እዩ። ተቓቲሎም መወዳእታ እሱ እዩ ዝመጽእ። እንተ ደኣ ኲናት ተኻይዱ ሞት እዩ ዝመጽእ፣ ዕንወት እዩ ዝመጽእ ማለት እዩ። ነዚ ከኣ እዞም ክልተ መራሕቲ ምስ ፈተንዎ፣ ህዝቢ ናይቲ ከባቢ ወይ ከኣ ካልኦት ኣብቲ ጎድንታት፣ ኣብቲ ናይቲ መሬት ግርጭታት ዘይኣትዉ ህዝቢ ክኣትውዎ ግድን ኮይኑ። ምስ ኣተውዎ፣ እዚ ዓገብ ጌርኩም ግደፉ፣ ከምዚ ዓይነት ንህዝብታት ዘናቑትን ዘጥፍእን እምበሪ ፍትሒ ዘምጽእ ኣይኮነን ምስ በልዎም፣ ክልቲኦም መራሕቲ መጀመርታ ዝኣበይዎ ንዕርቂ ተቐቢሎሞ። ኣብዚ ከኣ እንታይ ኢሎም ሽዑ፣ ቃላትን ድፉዕን እሞ ተፋተኑ ገደፍዎ ዘይኸውን ኮይኑ፣ ኲናት መፍትሒ ሽግር ከም ዘይከውን ዘርእየካ ነገር እዚ ማለት እዩ። ስለዚ ነዚ ነገር እዚ ክፈትሕዎ እንተኾይኖም፣ ዲያኑ ክወጽኡ ኣለዎም፣ ሽማግለታት ክወጽኡ ኣለዎም፣ ነዚ ነገር እዚ መዕረቢ ክገብርሉ ስለ ዘለዎም ሽማግለታት ወጺኦም ማለት እዩ። ካብዞም ሽማግለታት እዚኦም ሓደ ሽም ዘወልዲ ዝበሃሉ ማእከላይ ዳኛ ገይሮም ነዚ ነገር ክፈትሕዎ ፈቲኖም። መጽናዕቲ ኣካይዶም ከመይ ገይሩ ተበጊሱ፣ ስለምንታይ እዮም ከምኡ ኢሎም ከንቲባ ቃላት፣ ስለምንታይ ከ ከንቲባ ድፉዕ ከምኡ ኢሎም ነዚ ነገር ምስ ኣጻረይዎ፣ እቲ ሽግር ናይ መሬት ኣይኮነን፣ ናይ ዶብ ኣይኮነን። እቲ ሽግር ናይ ክልቲኦም ዝነበረ ናይ ሕቶ ናይ ስልጣን ወይ ከዓ ኣብ ከባቢኻ ዘሎ ናይ ዓብላልነት ነገራት ምርኣይ ምዃኑ ስለ ዝረኣይዎ፣ ነዚ ነገር ክንፈትሖ እንተኾይንና ንዳንዮ ዳንነት ኩዒትካ ቅበር ክኸውን ኣለዎ ኢሎም። ኩዒትካ ቅበር ንህቦ ውሳኔ ይግባይ ዘይብሉ ደምዳሚ ዝኾነ ውሳኔ ኢና ንህቦ ኢሎም ነዚ ነገር ነጊሮሞም። እሶም ከዓ ክልቲኦም ተቐቢሎሞ ነዚ ነገር። ነዚ ነገር ምስ ተቐበልዎ ንዝኣበየ ከይመጽእ እንተ ደኣ ነቲ ውሳኔ ምስ ተዋህበ ዝኣበየ ከ እንታይ ክመጽእ እዩ ምስ ተባህለ፣ እዚ ንገብሮ ዳንነት ኣብ እምባ ቤት ሰማዕቲ ኢና ንገብሮ። እምባ ቤት ሰማዕቲ ደጊዐን ዝበሃል ከባቢ ኣሎ። ብዘርኢ መሲ፣ እምባ ዘርኢ መሲ ትፈልጣ ትኸውን ኢኻ። ብድሕሪኡ ዘሎ ጎቦታት እዩ። ኣብ እምባ ቤት ሰማዕቲ ኢና ንገብሮ እዚ ዳንነት ተባሂሉ። እቲ እምባ መዓልቲ ቆጸራ ኮይኑ ኣብ እምባ እሶም መጽናዕቶም ወዲኦም ዳንነቶም ክቦ ኣሬባ ብምሉኡ ናብኡ ደይቡ ባይቶ ኣብቲ እምባ ኣካይዶም፣ ንክልቲኦም መራሕቲ ኣብቲ ጸድፊ ጠጠው ኣቢሎሞም ተባሂሉ እዩ ዝዝንቶ። ኣብቲ ጸድፊ ጠጠው ኣቢሎም ንከንቲባ ቃላትን ድፉዕን ደው ኣቢሎም ኣብዚ ክሳዶም ንክልቲኦም በብናቶም ጎበዝ ገይሮም ባላ ተኺሎምሎም። ነቲ ውሳኔ ዘይተቐበለ፣ ኣብቲ መጀመርታ እዚ ውሳኔ ዘይተቐበለ በቲ እምባ ከነጽድፎ ኢና እዩ ዝብል ነይሩ። ክልቲኦም ከዓ ተቐቢሎሞ እዮም። ምኽንያቱ ኩዒትካ ቅበር እዩ። ድሕሪ ሕጂ ከይድገም፣ ከይዝረብ፣ ከይለዓል እዩ እቲ ሕቶ። ዝወሰንናዮ ውሳኔ ርጉእ ክኸውን ኣለዎ እዩ እቲ ሕቶ። ስለዚ ክልቲኦም ስለ ዝተቐበሉ ንክልቲኦም ከምኡ ገይሮም ዳንነቶም ሂቦም። ድሕሪኡ ክልቲኦም ከዓ ነዚ ነገር ከምዚኣ ገይሮም እቲ ዳንነት ውሳኔ ስማ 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 ኢሎም ምስ ሃቡ፣ ሽም ዘወልዲ ንክልቲኦም እቲ ውሳኔ ከዓ ብክልቲኦም ተቐቢሉ ረጊኡ ኩዒትካ ቅበር ዘበሎ ከዓ እቲ ነገር ድሕሪ ሕጂ ንኸይለዓል፣ ንኸይዝንቶ፣ ንኸይዝረብ በዚ ነገር እዚ ክንዕረቕን ክንተሓዋወስን ደኣ እምበር ክንፈላለ ከም ዘይብልና። እቲ ሽግር ናይ መሬት ሽግር ኣይኮነን። ርስቲ ተወላዲ እዩ ዝሓርሶ። ርስቲ ሲ ተወላዲ እዩ፣ ኣብቲ እዋን ርስቲ ስለ ዝነበረ ተወሊደ እየ ዝብል እዩ ዝሓርስ ኣብ ርስቲ። ስለዚ ብዛዕባ ርስቲ ናይ መሬት ዘይኮነ ዘጋርጭወኩም ዘሎ ካልእ ስለ ዝኾነ ውሳኔና እዚ ኢሎም እቲ ውሳኔታት ምስ ሃብዎም ክልቲኦም መራሕቲ ከዓ ረጊኦም ተቐቢሎሞ። ስለዚ እቲ ኩዒትካ ቅበር እዚ ሎሚ ዘሎ ፋይናል ኤንድ ባይንዲንግ ዝብልዎ ዘለዉ ውሳኔታት ዝወሃብ ክሪኦ ከለኹ ነይሩና እዩ ናትና። ካብ ቀደም ካብ ጥንቲ ሲ ዝነበረና ስለ ዝኾነ ሓደ ካብቲ ኣፈታትሓ ግርጭታት ዝረኣኽዎ ብኸምዚ ገይሮም እቶም ህዝቢ ስጋብ ሕጂ ብሰላምን ስኒትን ኣሕዋት እዮም ካብ ቀደሞም። ሕጂ እውን እቲ ዝነበረ ግርጭታት ሽዑ ብመውስቦን ገለን ገይሮም ፈታቲሖሞ እቲ ነገር ከምዚ ኢሉ ብሰላም ክረክብ ክኢሉ ማለት እዩ። ስለዚ ሓደ ካብኡ እዚ ኣብ ዝሓለፈ 26 27 ዓመት በሎ፣ እዚ 20 ዓመት ህዝብን መንግስትን ኤርትራ ነቲ ደምዳሚ ውሳኔ ክቕበል ዘኽኣሎ ሲ ትውፊት ጸኒሕዎ ክንብል ንኽእል ኢና ማለት እዩ። እቲ ባህሊ ወይ ድማ እቲ ስልጡን ሕብረተሰብ ስለ ዝኾነ ክንብል ንኽእል ኢና። ብርግጽ፣ ምኽንያቱ እንታይ ይመስለካ፣ እዚ ህዝቢ እዚ ብሕጊ ተማእዚኑ ዝኸይድ ነበረ ህዝቢ እዩ። ምኽንያቱ ተሪኢኻዮ ሕግታት እንዳባ ዘለና ህዝቢ ኢና። ንሕጊ ኣዝዩ ዘኸብር ሕብረተሰብ እዩ ዘለና። ሕጊ ኣድጊ ነተገለባ፣ ሕጊ ኣድጊ መክመለጋ፣ ሕጊ ለጎጮ፣ ሕጊ ሸውዓተ ዓንሰባ፣ ሕጊ ፍትሒ ሽመሓሪ እንዳበልካ ማእለያ ዘይብሉ ሕግታት እንዳባ እዩ ዘለና። በዚ ሕጊ እዚ ተማእዚኑ ዝኸይድ ነበረ ሕብረተሰብ ንሓደ ነገር ክመጾ ከሎ ኩሉ ግዜ እንታይ እዩ ንሱ ስለ ዝፈልጥ ንሕጊ እሺ ኢሉ ንክቕበል ዘጸግሞ ኣይኮነን። ምኽንያቱ ስልጡን ኣተሓሳስባ ኣለዎ ማለት እዩ። እንታይ እዩ፣ ሓደ በደል ክመጽእ ከሎ ብሕጊ ከም ተርዕሞ እንተ ደኣ ትፈልጥ ኮንካ ብኩናት ከም ዘይትፈትሖ ምዃንካ ፈሊጥካ ኣለኻ ማለት እዩ። ስለዚ ህዝቢ እዚ ብኸምኡ ተማእዚኑ ዝኸይድ ነበረ ህዝቢ ስለ ዝኾነ ብኸምኡ ከዓ እዩ ሕጂ ንኸዶ ዘለና መስርሕ ኮይኑ ዝርድኣኒ ንዓይ። ጽቡቕ። ኣፈ ታሪኽ ምናልባት ሕጂ እዚ ሌጀንድ ዝበሃል፣ ኣብ ታሪኽ ግሪክ በሎ፣ እቲ ምዕራባዊ ዓለም፣ ኣፍሪቃዊ ጥንታዊ ታሪኽ በሎ፣ ከምኡ እውን ኣብ ናይ ሃገራት ወሽመጥን ሃገራት ኣዕራብን ማእከላይ ምብራቕ፣ ጫፍ ርሑቕ ምብራቕ ብዙሕ ታሪኻት ብኣፈ ታሪኽ ይቐርብ እዩ። ኣብኡ ኣሻማዊ ነገራት ይረአ እዩ። ኣብ መወዳእታ እውን እቶም ኤሊት ዝበሃሉ፣ እቶም ልሂቃን ዝበሃሉ ሰባት ዘማእዘንዎን ቅርጺ ዘትሓዝዎን ነዊሕ ዓመታት ኣብ ኣእምሮ ሰብ ተሰሪቱ ይኸይድ እዩ ዝበሃል። ምንጪ ናይ ጽውጽዋይ እውን ንሱ ኮይኑ እዩ ነተሓሳስባ ሰባት። እቲ ኣወንታዊ ሸነኹ ነቲ ሕብረተሰብ ይሃንጾ፣ እቲ ኣሉታዊ ሸነኹ ድማ የዕንዎ። ቂምን ጽልእን ዝፈጥር ነገራት እውን ይፍጠር። ገሊኡ እውን ደይብልካ ከም ናትካ ዝመስለካ ነገራት ይረአ እዩ። ኣፈ ታሪኽ ከም ምንጪ ሓበሬታ ናይ ታሪኽ ከመይ ትሪኦ? ኣብዚ መጽሓፍ እዚ ናብ ወድዓውነት ወይ ድማ ናብ ጭብጢ ንምቕያሩ እንታይ ጻዕርታት ኣካይድካ? ጽቡቕ። ከም ዝበልካዮ ኩሉ ግዜ ዛንታ ከም ዘንታዊ እዩ፣ ጸባ ከም ሓቋኒ እንዲ። ኣብ እዋኑ ብዙሕ ከም ዝበልካዮ ጽውጽዋያት ክኸውን ይኽእል እዩ። ዘይጽውጽዋያት ናብ ጽውጽዋያት ዝተቐየሩ ኣፈ ታሪኻት ከኣ ክህልዉና ይኽእሉ እዮም ማለት እዩ። ካብ ርሑቕ ይኹን ካብ ዝቐረባ ኩነታቱ። እዞም ነገራት እዚኦም ከኣ ኣብ ህዝብታት ናዕቢ ዝፈጥሩ ነገራት ኣለዉ። ጽቡቕ ነገር ዝፈጥሩ ነገራት ከኣ ክህልዉ ግድን እዩ። እዚኦም ጽውጽዋያት ግን ገሊኦም ንኣሽሓት ዓመታት ነቲ ስልጣኔታት ክረኽብሉ ዝገበርዎ ነገራት ኣሎ። ኣብዚ መጽናዕተይ እውን ኣብቲ እዝኒ መሰታ ቀዳሞት ዝብል ኣርእስቲ መስለኒ፣ ዓሻ ወዲ ቀሽስ ኣምላኽ ሓውቡኡ መስሎ ዝብል ኣሎ። ምኽንያቱ ገለ ጽውጽዋያት እንዳሰርሑ ትኽ ኢሎም ናብቶም ቅዱሳን ሰባት ዝበሃሉ ኣብዛ ዓለም ዝውረየሎም ወለዶኦም ምስኦም ከተኣሳስርዎ ዝደልዩ ኣለዉ። ገለ ደቂ ሕድርቲ፣ ካብ ደቂ ሕድርትና ኢና ተወሊድና ዝብሉ ዝረኸብክዎ ነገራት ኣሎ። ገለ ካብ ኣንስተይቲ ኣንበሳ ኢና፣ ካብ ዋዕሮ ኢና ተወሊድና። ምኽንያቱ ብኣፈ ታሪኽ ይመጽእዎም ንሶም። ይግበር ዲኸ ኣይግበርን እዩ እቲ ሳይነስ ከረጋግጾ ዘለዎ መስለኒ። ብዛዕባ ካብ ኣንበሳ ትውለድ ዲኻ፣ ካብ ደቂ ሕድርትና ይውለድ እዩ። እቲ ኣፈ ታሪኽ ከምዚ እንዳኾነ ይመጽእ። እዚ ግን ጽውጽዋያት እዩ ክንብሎ እቲ ዝሓሸ ኮይኑ ይስማዓኒ። ብጽውጽዋይ ዝተሰርሐ ፓወር ንምርካብ ከምዚ ኢኻ ክትበሃል ክግበር ዝተሰርሐ ኸውን። ካልእ ጽቡቕ ነገር፣ ሓቀኛ ዛንታታት ከለዉ ከኣ ናብ ጽውጽዋያት ዝቕየሩ ኣለዉ። ስለዚ ኣብዚ መጽናዕተይ ነቶም ቀዲመ ዝገለጽክዎም ከም ዘለዉ ብጽውጽዋይ ክኾኑ ከም ዘለዎም እምበር ርግጽነቱ ክኸውን ኣይክእልን እዩ ዝብል እምነት ኣለኒ። ከረጋግጾ እውን ኣይክእልን እየ ንዕኡ። ነቶም ሓቀኛ ዛንታታት ክኾኑ እዮም ኢለ ዝኣምነሎም ግን እቲ ቀንዲ መርትዖ ናብኡ ክበጽሕ ዘገደደኒ ሓረግ ትውልዲ ምግላጽ እዩ። ምኽንያቱ ጽውጽዋይ ኮይኑ ከይነብር እቲ ኣፈ ታሪኽና ሓቀኛ ምዃኑን ዘይምዃኑን ከረጋግጾ ዝተጠቐምኩሉ ኣብቲ ናተይ ስርዓተ ኣገባብ እቲ ሰብ ኣብ ወለዶ ክረኽቦ ክኽእል ኣለኒ። ኣብ ሓረግ ትውልዲ ክረኽቦ ኣለኒ። እገለ ታሪኽ ሰሪሑ እዩ። ኣብ 1700 ኣይብሉኻን እዮም፣ ኣብ 1600 ኣይብሉኻን እዮም፣ ኣብ ክንድዚ ክብሉኻ ኣይክእሉን እዮም። ሓደ ብዘመን እዮም ዝገልጽዎ እሶም፣ ወይ ብንግስነት እዮም ዝገልጽዎ፣ ብዘመነ ከምዚ መዋእል እዮም ዝገልጽዎ እሶም። ካልኣይ ንዕኡ ከተረጋግጽ ሓረግ ትውልዲ ከገድሰካ እዩ። ምኽንያቱ ቆጺርካ ቆጺርካ መኣስ ነይሩ ቅመራ ናቱ ስለ ዘለዎ ብኸምኡ ጌርካ ከተረጋግጾ ትኽእል ኢኻ። ኣፈናዊ ዝኾነ ሓበሬታ ክትረክብ ትኽእል ኢኻ። ብቐንዱ እቲ ዛንታ ሓቅነቱ ንኸተረጋግጾ ግን እቲ ሰብ ህያው ድዩ ዋላስ ብድርሰት ዝተሃንጸ ገጸ ባህሪ እዩ ከተረጋግጽ ኣለካ። ስለዚ ከምዚ ማመት ዝብል ዛንታ ዘለና እንተርኢኻዮ፣ ማመት ከምኡ ዓይነት ግጥሚ ዘለዋ ክንሳ፣ ከምኡ ዓይነት ጽባቐ መልክዕ ዘለዋ ክንሳ፣ ከምኡ ዓይነት ጥቦት ዝኾነት ጓል ከላ ክንሳ፣ ኣብ ወለዶ ክንረኽባ ኣይከኣልናን። ኣነ ብናተይ ኣብዚ መጽናዕተይ ስጋብ ሕጂ ኣይረኸብኳን። ኣምላኽ ፈልጥ ከኣ ከምኡ መጽናዕቲ ተኻይዱላ ክትርከብ ተስፋ ገብር። ከምኡ ኮይኑ ከይተርፍ ኣነ እዚ ሓረግ ትውልዲ ክገልጽ መሪጸ። ካብ ተጠቐምኩሉ ኣገባብ ውድዓዊ ክኸውን፣ ውዱዕ ክኸውን እቲ መጽናዕቲ፣ ጭቡጥ ክኸውን እቲ መጽናዕቲ፣ እቲ ሰብ ነይሩ ድዩ? ከምዚ ዝበለ ታሪኽ ተፈጺሙ፣ ከምዚ ዝበለ ኢሉ ክዝንቶ ከሎ መን እዩ? ወዲ መን እዩ? ኣበይ ዓዱ? ምከና ይህበካ እቲ ሓረግ ትውልዲ፣ ሴቲንግ ይህበካ ብቐንዱ ኣበይን መዓስን ኣበይን ይገልጸልካ። ስለዚ እቲ ሓረግ ትውልዲ እዚ ብዝርዝር ኣብዚ መጽሓፍ ሰፊሩ ዘሎ ነዞም ሰባት እዚኦም ነቲ መጽናዕቲ ሓቀኛ ዛንታ ንክኸውን ብጽውጽዋይ ክንገር ከይነብር እዚ መጽናዕቲ እዚ ሓቀኛ ምዃኑ ንኸረጋግጽ ዝተጠቐምኩሉ ኣገባብ ተሃልዩ ንሱ እዩ ማለት እዩ። ስለዚ እቲ ሰብ እገለ እዩ ተባሂሉ ምስ ተነግረኒ፣ ምስ ወለዶ ምስ ኣረጋገጽኩዎ፣ ንብምሉእ እቲ ከባቢ ዘሎ ከጽንዖ ይግደድ። ምኽንያቱ ታሪኽ እውን በይንኻ ኣይስራሕን እዩ። ኣብ ጎድንኻ ክህልዉኻ ክኽእሉ ኣለዎም። ኣብ ጎድኑ ካልኦት ዶ ታሪኽ ክሰርሑ ይርከቡ ኮኑ ኣብ ምባል ይኣቱ። ዋ፣ ይረክብ ከኣ ኣብዚ ጎድኒ ናይቲ ሓደ ኢለ ዝኸድኩ፣ ዋ፣ ኣቦኻ እገለ ከምዚ ዝበሉ እኮ ከምዚ ዝገበሩ እዮም። ጀገር ጀገር ወዲ ወልዱ፣ ኣቦ ተስፋይ ኣቦ በኹሪ ወዱ፣ ጸንዓ ደግለ ጥይቱ ባሩዱ፣ ደቂ ድግና ሓመዱ ምላዱ፣ ሽሕ ኣምበላይ ዝውዕል ቀይዱ፣ ሽሕ ስብሕቲ ዝውዕል ሓሪዱ፣ ስማ ስማ ዝብለላ መኣዱ፣ ጎልጎል ሓላይ ጎደና መንገዱ፣ በሪ ዓረብ ወረቐ ሰዲዱ፣ ንጸሓይ ዘብርቕ ኣብርሓ ኢዱ ዝተባህለሎም ባሕርጋስ ዘገርግስ ዝበሃሉ፣ ንባሕርጋስ እያሱ ክደሊ ድግሳ ምስ ከድኩ፣ ናይ ባሕርጋስ ዘገርግስ ኣብኡ እዮም ጸኒሑኒ ዛንታ። ተረኣኹ ካብ ክልቲኡ ዘይበላለጽ ኣብ ሕድሕዱ እዩ ጸኒሑኒ። ስለዚ ከምዚ ዓይነት ታሪኽ ንክትረክብ ትኾንካ፣ ሓረግ ትውልዲ ቀንዲ መሰረታዊ ነቲ መጽናዕትኻ ክሕግዘካ ዝኽእል እዩ። ስለዚ ብኸምዚ ኣገባብ ኣካይዶ ነቲ ነገር። ኣጽኒዕካ። ሕራይ። ኣብ እዚ መጽሓፍካ ምናልባት ቀዳማዊ ምንጪ ሓበሬታ ተጠቒምካ ኣለኻ፣ ካብ ልሳን ሰባት ቃለ መሕተት ብምግባር፣ ካልኣይ ድማ ኣቐዲሞም ካብ ተጻሕፉ ወይ ድማ እቶም ኣዘንተውቲ ንደቂ ደቆም በሎ ጽሒፎም ዝገደፍዎ እውን ተወኪስካ ኣለኻ። ክልተ ኣገባብ ምንጪ ሓበሬታ ተጠቒምካ ኣለኻ። እስከ እንታይ ኣሎ ኣብዚ መስርሕ እካበ ሓበሬታ ቅድሚ ምስርሑ ዝብድሃካ ዝነበረ ነገራት እንታይ ነይሩ? እንታይ ነይሩ እቲ ዝዓበየ? ምኽንያቱ እዚ ሓደ ዓቢ ስራሕ እዩ። ብሓደ ውልቀ ሰብ ክስራሕ እየ። ኣነ ብዙሕ እዋን ኣብ መዝገበ ቃላት፣ ኣብ ካልኦትን ከምኡ ዝብል ውልቃዊ ርእይቶ ኣለኒ። እንታይ ብድሆ ነይርዎ? ክሳብ ክንደይ ከብድሃካ ነይሩ? እቲ ብድሆታት ብዙሕ እዩ። ብድሆታት ንከምዚ ዓይነት መጽናዕቲ ከተካይድ ኣዝዩ ኣዝዩ ብዙሕ እዩ። ኣይትረፍ ብውልቀ ሰብ ኮንካ ብሓደ ጉጅለ ኮንካ ከተጽንዖ እውን ብድሆታት ዘይተርፍ እዩ። ብቐንዱ እቶም ከዘንትዉ ዝኽእሉ ሰባት ንምርካብ ኣዝዩ ኣጸጋሚ እዩ። ምኽንያቱ እቲ ሓበሬታ እዚ ከምቲ ዝበልኩኻ ካብ ልሳን ቀዳሞት ኢኻ ትረኽቦ። እቲ እንዳተወራረሰ ዝመጽእ ዝጸንሐ እቶም ቅድሜና ዝነበሩ ናብዞም ሕጂ ደቂ 90 80 ዘለዉ ዕድመታት ዝቐረቡ ስለ ዝኾኑ እሶም እዮም ከዘንትውልካ ዘሎ። እናሞቱ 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 እዮም ዝኸዱ። ሓደ ካብኡ ቆፂ ብክንደይ ሓይሊ ዝረኸብካዮ ነገራት መውፈሪ ከድካ ክትረኽቦም ኢልካ ዝኸድካ ሓሚሞም ዝጸንሑኻ፣ ክዛረቡ ዘይክእሎም ዝጸንሑኻ፣ እዝኖም ሓንሳብ ልኮት ሓንሳብ ኣብ ኣፍ ሞት ዝጸንሑኻ፣ ሞይቶም እውን ዝጸንሑኻ፣ መወዳእታ ከዓ ትወፍር ሞይቶም ዝብሉኻ ኣለዉ ትበሃል ጸኒሕካ እምበኣር ድሕሪ ሰሙን ክኸይደ ኢልካ ገለ ነገር ክትእክብ ትቐኒ። ሓደ እዚ ሓደ ዓብዪ ብድሆ የጋጥም ነይሩ። ኣብቲ ዘቕረብኮ ናይቲ መመረቕታ ናይቲ መፅሓፍ እውን ሓደ ዶኩመንታሪ ናይታ ኣገባብ ኣቕሪበ ነይረ። ብኡ እውን ከምኡ ሓደ ሰነድ ኣሎ። ብቐንዱ ናይ ባጀት ሕቶ ርእሰ ነገር እዩ ነዚ መፅናዕቲ እዚ። ከምዚ እንታይ ኢሎም በርሀ ገረመድሂን ይበሃሉ፣ ሸቃ በርሀ ገረመድሂን ማሰኛ እዮም። ሸቃ በርሀ ገረመድሂን በዓል ኣሽራ ናይ ቡን ውሉፍ እዮም ነይሮም። ቡን ኣዝዮም እዮም ዝውለፉ ነይሮም። ቡን ሕጂ ማሰ ክብሉ ተኮይኖም ቡን ክሰትዩ ኣለዎም፣ ስዋ ገለ ከዓ ክሰትዩ ኣለዎም። ቡን ስለ ዝደንጉየቶም ማሰ ክብሉ ይከኣሉን። ብጀካ በንጂና፣ ብጀካ በንጂና ዶ ትኸይድ መኪና ኢሎም። ብጀካ በንጂና፣ ብጀካ በንጂና ዶ ትኸይድ መኪና ወደይ ትኸይድ መኪና ኢሎም ኣብ መርዓ። ሕጂ እሶም እቶም ዘይፈልጥዎም እቶም መንእሰያትካ በንጂና ሓበሻ፣ በንጂና ሓበሻ ናሃልካ እንዶ ስዋ ዳጉሻ ወደይ ናሃልካ እንዶ ስዋ ዳጉሻ ኢሎም። ስዋ ዳጉሻ ኣይኮኑ ዘድልዮም ነይሩ። እሶም እታ ዘድልዮም ዝነበረ እታ ቡን እያ። ሕጂ እዚ ክተጽንዕ እንትኾንካ ዝዓበየ ነዚ መጽናዕቲ እዚ ጎይኻ ክትገብሮ ዘይትኽእለሉ መገዲ እንተሃልዩ ባጀት እዩ ርእሰ ነገር። ምኽንያቱ መጽናዕቲ ብግዜን ባጀትን ዝተሓጽረ እዩ። ባጀት ከዓ ካብቲ ድኾን ትረክብ ጎን ህሉ እንዳበልካ ስለ ትጸንሕ፣ እዚ ከዓ ነቶም ሰባት ንኽሓልፉ ከይረኸብካዮም ንኽሞቱ የኽእለካ። ክንደይ ኣፈ ታሪክ ከዓ ከይረኸብናዮ ከም ዝሞቱ ኣብዚ መጽናዕትና ምስክር እዩ ማለት እዩ። ዝጎድለና ብዙሕ ነገር ክህሉ ርግጽ እዩ። ስለዚ እዞም ቻለንጅስ እዚኦም ከዓ የጋጥሙኒ ነይሮም ኣብ መጽናዕቲ። ገለ እውን ኣይንዛረብን ኢና ዝብሉኻ ኣለዉ። ኣነ ኣይዛረብን እየ፣ ኣይገልጽን እየ። ኣነ ከምዚ እየ። ንዕኦም ካብኦም ኣይዛረብን እየ ስለ ዝበሉኻ ከዓ ሱቕ ኣይትብልን እያ። ከመይ ገይሮም ከም ዘዛረቡ ክትገብሮም ክትክእል ኣለካ። ምኽንያቱ ዓበይቲ እዮም፣ ብዙሕ ነገር ኣለዎም ኣብቲ ርእሶም ክብልዎ ዝደልዩን ዘይብሉን። ከተዛርቦም ግን ኣለካ። ክመውት ኣይትደልዮን ኢኻ። ታሪክ ዝገበርካ ጌርካ ብምንታይ ተዛርቦም ከዓ ካልእ ሚንስ ትጥቀም ማለት እዩ። ስለዚ እዚ ዓይነታት ነይሩ ማለት እዩ። ሕራይ፣ ኣብዚ መጽሓፍካ ሓደ ካብቲ ክፋል ወይ ድማ ኣገዳሲ ትሕዝቶ ተራ ደቂ ኣንስትዮ እዩ ዝብል። ዋላ እኳ ከምቲ ኣቐድም ኣቢለ ዝጠቐስክዎ ካልእ ግዜ ኣብ ውሽጣዊ ትሕዝትኡ ኣቲና፣ ነዚ ቀዳማይ መጽሓፍ ማለት እዩ፣ ካልኣይ ክፋል ወይ ካልኣይ መጽሓፍ፣ ካልኣይ ቅጺ እናበለ ስለ ዝቕጽል፣ ኣብኡ ግን ከይተጠቕሰ ክሓልፍ ደይደልዮ ተራ ደቂ ኣንስትዮ ከመይ ነይሩ፣ ኣብ ትውፊት ከ ከመይ ኢና ንረኽበን? ተራ ደቂ ኣንስትዮ ኣጋጣሚ ኮይኑ ከም ስራሕ ብዙሕ ዝደኸምናሉ ኮይኑ ይስምዓኒ ንዓይ ብወገነይ። ብዙሕ ዝደኸምኩሉ ኣይኮንኩን ኣነ ብመጽናዕተይ፣ ግን ክደኽመሉ እዩ ዝግባኣኒ፣ ክገብሮ ከዓ እዩ ዝግባኣኒ። እንተኾነ ኣብቲ ዛንታታት ናብቲ ኣፈ ታሪኻትና ብዙሕ ዝንገር ነገር የለን። ምኽንያቱ እንዳተዓብጠ እንዳተዓብጠ ኣይነበረን ማለት ኣይኮነን። እንዳተዓብጠ እንዳተረግጸ ዝተሓልፈ ኮይኑ ይስምዓካ። ሓንቲ ኢትየ ሳህሎ ዝበሃላ ሰበይቲ ኣብዚ መጽናዕተይ ዝጸሓፍኮን ብድራማ እውን ዝሰራሕኮ ሓደ ዛንታ ኣሎ። ኢትየ ሳህሎ ጓል ባሕርጋዝ ስብሓት ኣብዓ እዩ ዓደን። ኣብዓ ኣብ ከባቢ ኣብ ሃዞመ እዩ ብሓጺሩ፣ ብጫዕላ ሃዳድም እዩ፣ በዚ ናይ ደጊዐን እዩ። ኣብዓ እዩ ዓደን። ጓል ባሕርጋዝ ስብሓት እየን። ኣብዚ መጽሓፍ ባሕርጋዝ ስብሓትን ባሕርጋዝ ያሱን ስእሎም ኣስፊረዮ ኣለኹ ምስ ሓደ ናይ ወተሃደር ናይ ላስታ ዝብል ሄንሪ ሶልስ ዝጸሓፎ ኣብ 1814። ነዚ መጽሓፍ ንኽረክብ 4 ዓመት እየ ደኺመ። ነዛ መጽሓፍ ንኽረክብ እታ ልክዕ እቲ መጽናዕቲ ክኾነለይ ስለ ዝጸዓርኩ ማለት እዩ። ምኽንያቱ እዘን ስእሊ እዚአን ምስ ረኣኽወን ባንዴራ ናይ ኢትዮጵያ ዝገይሮም ስኢሎመን ርእየን ኣብቲ ገዛ ምስ ከድኩ፣ ብፍላይ መጽናዕቲ ናይ ባሕርጋዝ ያሱ ገብር ኢለ ምስ ፈተንኩ፣ ኣብቲ ገዛ ምስ ከድኩ ባንዴራ ናይ ኢትዮጵያ ዘለዋ ኣጋጢምኒ። ከመይ ገይሩ ብ1814 ባንዴራ ከምዚ ይህልዎ ኸውን? እሞ ከዓ ኣንበሳ ዘለዎ ገለ ገይሩ ፎቶሾፕ እዩ፣ ናይ ቀደም እዩ ተሰሪሑ ጸኒሕኒ። ደሓር ነቶም ገዛ ንባዕሎም እንዳ ባሕሪ ጋሽ ኢያሱ ከዓ ንዕኡ ስለ ዘይኮነ ኮይኑ ግዲ ተሰሚዕዎም ንዕኡ ደምሲሶም ካልእ ናቶም መዝሙር ዳዊት ዘለዎ ገለ ገይሮም ከዓ ኣቕሪቦሞ፣ ፎቶሾፕ ኣትዮም ኣቕሪቦሞ። እዋ፣ እዚ እናተቐያየረ ዝኸይድ ዘሎ እታ ኦሪጂናል ስእልስ ከመይ ትኸውን? ኣየነይቲ ትኸውን ናብ ምባል ንደገ ንኣሜሪካ እናደወልካ ንዓዲ እንግሊዝ እቲ ሰነዳት ኣብኡ ክርከብ ይከኣል እዩ ብዝብል ሓደ ደስበለ ቅዱስ ዝበሃል ካብኦም እንዳ ባሕሪ ጋሽ ኢያሱ እዩ። ብዝገበርካ ጌርካ እዚኣ ክትረኽበለይ ትኽእል ዶ ኢለ ድሕሪ ክንደይ ጻዕሪ ከዓ ሓንቲ ሊንክ ሰዲዱለይ እታ መጽሓፍ ብዳውንሎድ ገይረ ክረኽባ ክኢለ። ኣብኡ እንተረኣኽዋ ባንዴራ ይብላ ገለ ይብላ ልክዕ ኣብዛ መጽሓፍ ሰፊራ ዘላ ማለት እዩ። ባሕሪ ጋሽ ኢያሱ፣ በዓል ልግሳ፣ ባሕሪ ጋሽ ስብሓት፣ በዓል ኣብዓ፣ ወተሃደር ላስታን ሄንሪ ሶልት ዝሰኣሎም ኣብ እዋኑ ሓንቲ ጉጅለ ሒዙ መጺኡ ስለ ነበረ ከጽንሕ 1809፣ 1810፣ ሽዑ እዚ ብኢዱ ዝሰኣሎ ስእልታት ብዙሕ ሰነዳት ዘለዎ እያ እታ መጽሓፍ። ስለዚ ኣብኡ ከረጋግጾ ምስ ከኣልኩ ብዛዕባ ባሕሪ ጋሽ ኢያሱ ሓደ ውድእ ምስ ገበርኩ ብዛዕባ ባሕሪ ጋሽ ስብሓት ከጽንዕ ነይሩኒ። ናይ ባሕሪ ጋሽ ስብሓት ንገዝኦም ምስ ከድኩ ከዓ እታ ባንዴራ ዘላታ ከዓ ናብቶም ናቶም ዓሌት ምስ ከድኩ እታ ባንዴራ ዘላታ እያ ትጸንሓኒ። እዚ እውን ከምኡ ምዃኑ ኣረጋጊጸ፣ ገለ ተፈብሪኹ ምዃኑ ኣረጋጊጸ። እዘን ሰበይቲ ጓል ባሕሪ ጋሽ ስብሓት እየን። ባሕሪ ጋሽ ስብሓት ግብሪ ኣይግብርኔ ስለ ዝበሉ፣ ግብሪ ኣይግብርኔ ድሕር ደጊመ ናተይ እዚ ህዝበይ ሎሚ ዘግብሮ የብሉን፣ ጽባሕ ዝግብሮ የብሉን፣ እተን ዘለዋ ከዓ እዚአን እየን ኢሎም ምስ ከዱ፣ እቲ ናይ ሽዑ ዝነበረ ንጉስ፣ ኣብቲ ናይ ሽዑ ዝነበረ ንጉስ ኣብ ኢትዮጵያ፣ ኣብ ትግራይ ንበሎ ዝተፈላለየ፣ ኣሲርዎም። ነዚኦም ምስ ኣሰሮም ብዙሓት ኣወዳት ዝወለዱ ሰብኣይ እዮም፣ ስጋብ 10 ልዕሊኦም ዝወለዱ ሰብኣይ እዮም። እዘን ሰበይቶም ሰበይቲ ባሕሪ ጋሽ ኣመናይ ለጎሳርዳ እየን። ኣቦአን ተኣሲሮም ህዝቢ ተሻቒሉ እንዳረኣዩ እዞም ኣሕዋተን ከፍትሕዎም ስለ ዘይከኣሉ ንበዓል ቤተን ንባሕሪ ጋሽ ኣመናይ ጸዓነለይ። ነቦይ ከፍትሐ፣ ከምዚ ክገብር እየ፣ ከምዚ ክገብር እየ ምስ በልዎ፣ ንሰን ከዓ ጽዒኖም ኣቢሎም ኣቦአን ከፍትሓ ሰይዶሞ። ከይደን ምስቲ ዝነበረ ናይ ሽዑ ንጉስ ንበሎ፣ ራእሲ ንበሎ፣ ተዛትየን ተዛራሪበን ኣቢለን ከዓ ኣቦአን ኣፍቲሐን ንዓደን መጺአን። ሕጂ እንታይ እዩ ዝብለኒ ንሱ፣ እቲ ንጉስ እንታይ እዩ ዝብል? ኣወዳት ኣይወለድካን ዲኻ እዮም ኢሎሞ። ኣወዳት ወሊደ እምበር። እምቧ፣ በል ነዛ ጓልካ ነዚኣ ልክዕ ከምቶም ኣወዳት ሓሲብካ ርስትን ሽመትን ትህባ ኢሎሞ። እሰን ካብ ዓደን ካብ ኣብዓ ንለጎሳርዳ ተመሪዐን እየን ዘለዋ። ሕጂ ለጎሳርዳን ኣብዓን ኣዝዩ ነዊሕ ርሕቀት ዘለዎ እዩ ክትሪኦ ከለኻ። ሕጂ ሽመትን ርስትን ክወስዳ ተኮይነን ከዓ ኣብ ዓዲ ኣቦአን እየን ክወስዳ ዘለወን። ስለዚ ንዓዲ ኣቦአን ሒዘን ነቦአን ምስ ኣተዋ ካብቲ ሽመትን ርስትን በለዛ ጓለይ፣ እዚ ንዓኺ እዚ ሽመት እዚ መንበረይ ኮፍ በሊ፣ ዓዲ ኣቦኺ ከም ኣቦኺ ኮይንኪ ኣመሓድሪ ኢሎም ሂቦመን። ደጊም ሰብኣይ ኢኺ ኢለኪ ኣለኹ ኢሎመን። ዋ፣ እሞ ኣቦየ፣ ጎይታየ፣ ሰብኣይ ዶ ደኣ፣ ሰብኣይ ኢኺ ካብ በልኩምኒ፣ ሰብኣይ ዶ ደኣ ምስ ሰብኣይ ይድቅስ ኮይኑ ኣፋትሑኒ ኢለንኦ። ራእዮ ሕጂ። ሰብኣይ ኢኺ ዓዲ ኣቦ ከመሓድሮ። ምኽንያቱ ዓዲ ኣቦአን ኣብዚ ኮይነን ከመሓድራ ተኮይነን፣ እቲ ሓዳር ኔው እዩ ዘሎ። እሶም ከዓ ባሕሪ ጋሽ ኣመናይ ከዓ ሽሞኛ እዮም ናይቲ ከባቢ ናይ ለጎ ክመፁ ይክእሉን እዮም ናብ ዓዲ ሰበይቶም። ስለዚ እሰን ኣብ ዓዲ ኣቦአን ኮፍ ኢለን ሓዳረን ክገብራ ኣይክእላን እየን ማለት እዩ። ዓዲ ኣቦአን ጥራይ እየን ከመሓድራ። ስለዚ ሰብኣይ ዶ ደኣ ምስ ሰብኣይ ይድቅስ ኮይኑ ኣፋትሑኒ ምስ በላ ሓደ ወዲ ወሊደን ነይረን ደስታ ተባሂሉ፣ ባሕሪ ጋሽ ደስታ እውን በሃል ተባሂሎም ዳሕራይ ንዕኡ ሒዘን ተፋቲሐን፣ ደሓን ጻዕዳ ጽናሕኪ፣ ካብዚ ንትግራይ ኣንስቲ ጥራይ ኢሎም ባሕሪ ጋሽ ኣመናይ ይበሃል። ንሶም ካልእ ሰበይቶም ኣምጺኦም፣ ንሰን ዓዲ ኣቦአን ብግቡእ ኣመሓዲረን ዝነብራ ዝነበራ ኣደ እየን ማለት። ስለዚ ከምዚ ዓይነት ውርሻታት ዝነበረን ዓዲ ኣቦአን ከመሓድራ ዝኸኣላ ኒሕ ዝነበረን ኣዴታት ከም ዝነበራና ከዓ ኣብዚ መጽሓፍ ሰፊሩ ኣሎ ማለት እዩ። ጽቡቕ። ምናልባት ሕጂ ዝሓለፈ ዓመት 2019 እያ እዚኣ መጽሓፍ እዚኣ ተሓቲማ ደላ። ኣናብባኣ ከመይ ክኸውን ኣለዎ? እዚ ደንብብ ሰብ ከመይ ገይሩ ከንብቦ ኢልካ ትጽቢት ትገብር? ወይ ድማ ንዕምቆቱ ንኽርድኦ፣ ኣስተማቒሩ ድማ ንኻልኦት እውን ሓሳቡ ከካፍል ስለ ዝግባእ ኣናብብኡ ከመይ ክኸውን ኣለዎ? ጽቡቕ። ብባህሪኡ እቲ መጽሓፍ፣ እዚ ከምዚ ዓይነት መጽሓፍ ከተንብብ ተኾንካ፣ እቲ ናይ ሓረግ ትውልዲ ዝሰፍሐ ስለ ዘለዎ፣ ተቐዳዲሙ ሰብ ናብቲ ሓረግ ትውልዲ እዩ ዝጎይ፣ ማለት እንታይ ተባሂሉ ከይፈለጠ ናብኡ እዩ ዝጎይ። ኣብቲ ቅድሚት ዝተሰፈረ ግን ኣሎ። ኣብቲ ቅድሚት ንኣብነት እንታይ እዩ ዝብል ኣብዚ? እዚ ጎቦ እንተዝሕረስ እኽሊ ምኾነ፣ እዚ ሰብ እንተዝሕተት ሓው ምኾነ። ዘፈላለ ዘይብልካ ህዝቢ ምዃንካ ኣብቲ ቅድሚት ተገሊጹ ኣሎ ማለት እዩ። ኣብቲ ውሽጢ ምስ ኣተኻ ክትረኽቦ ኢኻ። ሓንቲ ግን እንታይ ትብል ኣላ? ኣቐዲምካ መቕድምን መእተውን ከተንብብ ምሕጸን ዝብል ሰፊርዎ ኣሎ። መቕድም ከየንበብካ፣ መእተዊ ከየንበብካ፣ ስቕ ኢልካ ንማእኸል እንተጎይኻ፣ ዋላ ሓንቲ ክርዳእካ ሓደ ኣይክእልን እዩ። ካልኣይ ደራሲ ወይ ከዓ ጸሓፊ እንታይ ክብል ደልዩ ዘሎ ኣይክርድኦን እዩ ማለት እዩ እቲ ዘንብብ ኣካል። ስለዚ መቕድም ምስ ኣንበብካ ሰብ ኮይኑ ዘይጎሎ የለን። ሰብ ንኸይጎለኒ ኢልካ ካብ ስራሕ ጠጠው ኣይትብልን ኢኻ። ግን ሰብ ኮይኑ ዘይጎሎ የለን። ነቲ ዝጎደለ ተማላሊእና ንስራሓዮ ዝብል ህሉ ኸውን ኣብዚ መፅሓፍ ንኣብነት። ክርድኦ እንተኾይኑ እቲ ሰብ ብቐንዱ ኣብዚ መፅሓፍ 500 ዓድታት ንመጀመርታ ግዜ ብኢንዴክስ ብትግርኛ ማለት እዩ። በዚ ድሕሪት 500 ዓድታት ብኢንዴክስ ወፂኡ ኣሎ። ዝበፃሕክወንን ዘይበፃሕክወንን ዓድታት ኣብዚ መፅሓፍ ዝተጠቓለላ፣ ኣብዚ መፅሓፍ ክጠቓለላ ዝኽእል ብድሕሪት ኢንዴክስ እውን ኣውፂአሉ ኣለኹ። ብቐንዱ ብምዕራፉ ኣብ ተዋሂብዎ ዘሎ ኣብቲ ምዕራፋት እቲ ዛንታ ኣብኡ ተሰኺዑ ከም ዝኸይድ እዩ ኮይኑ ዘሎ። እቲ ወለዶ ምስ ተዘርዘረ፣ እቲ ሓረግ ትውልዲ ምስ ተዘርዘረ፣ እቲ ሰብ ሰብ ኮይኑ ምስ ተረኽበ፣ ኣብቲ ናይ ላዕሊ ናይቲ ዛንታ እምበኣር ኣብዚ ተዘርዚሩ ዘሎ ሓረግ ትውልዲ እገለ ዝበሃል ወይ ደግያት እገለ ወይ ኣቶ እገለ ወይ ኣይተ እገለ ዝበሃል ተረኺቦም ኣለዉ። ስለዚ ህያው ሰብ ኮይኖም ኣለዉ ማለት እዩ። ብዛዕባ ታሪኾም ዝምልከት እምበኣር ካብዚ እኒኦ ከነዘንትዎ ኢና። እቲ ሓረግ ትውልዲ ሕጂ ነዞም ሰብኣይ እዚኦም ንምርካብ ኢልካ ኢኻ ንኹሉ ከምቲ ዓንተይ ዝገለጽኮ ተገሊጹ ዘሎ። ስለዚ መቕድምን መእተውን ኣንቢቡ እቲ ሰብ እንታይ እዩ ደልዩ ዘሎ እቲ ደራሲ ፈሊጡ ነቲ ዝደልዮ ሓሳብ ከ ኣብቲ ምዕራፋትን ኣብቲ ኢንዴክስ ብድሕሪት ተገይርዎ ዘሎ ጥብቆን ርእዩ እቲ ዝደልዮ ሓሳብ ክረክብ ይኽእል እዩ። ኣፈታትሓ ግርጭታት እንተኾይኑ ምስ ህልው ኩነታቱ፣ ምስ ዝነበረ ኩነታት ኣዛሚዱ ነቲ ዛንታ ከንብቦ ክኽእል ኣለዎ። ከም ዝበልኩኻ ናይ ቃላትን ናይ ድፉዕን፣ ናይ ደግያት ባህታ ሓጎስ፣ ናይ ንጉሰን ካልእን ደማሚሩ እንታይ እዩ ዝብል ዘሎ፣ እንታይ እዮም ዝገብሩ ነይሮም ማለት እዩ ኣብቲ እዋን። ስለዚ ምስ ህልው ኩነታትካ ኣዛሚድካ ክትፈልጦ ኣለካ። ምኽንያቱ ታሪኽ ዛንታ ደቂ ሰባት እዩ ዝነግር። ሕጂ እቲ ታሪኽ ዛንታ ደቂ ሰባት ዝነግር ካብ ኮነ ከዓ ካብዚስ እንታይ ትመሃር ዝብል ከዓ ብኸምኡ ኣገባብ ክረኽቦ ክኽእል ይኽእል። ጽቡቕ፣ በረኸት፣ ምናልባት እዚ ደጋጊመ ምጥቃሰይ ንምስራጽ ዝኣክል እዩ። እዚ ቀዳማይ ሎሚ ነካይዶ ንቀዳማይ መጽሓፍካ ዝምልከት እዩ። ካልኣይ መጽሓፍ ይኹን ወይ ድማ እዚ ካልኣይ ኣርትዖት ጌርካ ድዩ፣ መልሲ ዕንጋለኻ ኣኪብካ ኣብ መጽሓፍ ይጸሓሓፍ ስለ ዝኾነ፣ ኣብ ካልኣይ ሳልሳይ ሕታም እውን ከምኡ ክኸውን ይኽእል እዩ። ኣብ ቀረባ መጻኢ ካባኻ እንታይ ኢና ክንጽበ? ቀረባ መጻኢ ክትብል እኳ ኣይትኽእልን ኢኻ፣ መጽናዕቲ ስጋብ ዝኾነ ማለት እዩ። መጽናዕቲ ስጋብ ዝኾነ ተሃዊኽካ ዝንዝን ትብለሉ ኣይኮነን። እዚ መጽናዕቲ እዚ ከካይድ 12 ዓመት እየ ገይረ። 12 ዓመት ከዓ ብደረጃ ዕድመ ናተይ እንተሪኢኻዮ ብዙሕ እዩ ንዓይ፣ ንዓይ ብዙሕ እዩ። 40 ጌርካ ኣለኻ። እወ፣ 40 ገይረ ኣለኹ። ገለ እንታይ እዮም ዝብሉ፣ እዚ ንእሽተይ ቆልዓ እንድዩ፣ ከመይ ገለ ብሉ። እንታይ ሕጂ፣ ዋ፣ ንእሽተይ ቆልዓ እንታይ ማለት እዩ ኢለ እየ ንባዕለይ ስኽፍ እብል፣ እንቋዕ እኳ ንእሽተይ በልኩምኒ። ምኽንያቱ እዝኒ ምስ ኮርዐ፣ ዓይነ ምስ ዔረ፣ ኣእዳው ምስ ቆርዐ፣ ኣብራኽ እምቢ ምስ በለ ዝስራሕ ስራሕ ኣይኮነን ስራሕ እዚ። ስለዚ ብመንእሰይ ከለኻ፣ ክትጎይ ትኽእለሉ ከለኻ ዕድመ ኢኻ ትሰርሖ ማለት እዩ። ስለዚ እቲ ኣብ ቀረባ መጻኢ ትብሎ ዘለኻ እቲ ካልኣይ መጽሓፍ ናይዚ ናይ ግድን ክቕጽል ስለ ዘለዎ፣ ኣብ ስራሕ እየ ዘለኹ፣ ከዳልዎ ከኣ እየ ርግጸኛ እየ፣ ከዳልዎ ኢለ እየ ኣምላኽ ዕድመን ጥዕናን እንተሂቡኒ ከዳልዎ እየ ኢለ ዝሓስብ። ምኽንያቱ እዚ ወለዶ እዚ፣ እዚ ድሕሬና ዝመጽእ ዘሎ ወለዶ ታሪኹን ባህሉን መበቆሉን ክፈልጥ ኣለዎ። ምኽንያቱ ዝመጽእ ወራሪ ሓይሊ ከምቲ ዝረኣናዮ ኣብ ነንሕድሕዱ ህዝብታት ክኸፋፍል እምበር ከፋቕር ኣይመጽእን እዩ። ከፋፊሉ በቲ ሓድነትካ ኣትዩ ከኣ እዩ፣ በንቂሱ ከኣ እዩ፣ ብኣ ነዃል ረኺቡ ከኣ እዩ ክፈላልየካ ዝፍትን። ነዚ ሓደ ህዝቢ ሓደ ኣካል ምዃንካ ዘፍልጥ ጽሑፋት ክህልወና ክኽእል ኣለዎ። ነቲ ዝመጽእ ወለዶ ክንገድፈሉ ክኽእል ኣለና። ስለዚ ብኸምኡ መሰረት ኣነ ከዳልዎ ኢለ ዘዳልዎ መደባተይ ዝሰርዓኩሉ ኣሎ። ብኸምኡ ቀረባ ድዩ ርሑቕ ክኸውን ጌና እቲ ስኬጁል መኣስ ወጽእ ክንሪኦ ኢና። ብሓጺሩ ግን እቲ ስራሕ ብኸምኡ ቅጽል ኣሎ። ጎድኒ ጎድኒ ናቱ እውን ካልእ ስራሓት ኣለኒ። ከምኡታት ተካይድ ኣለኹ ማለት እዩ። ዓወትካ ኢና ንምነ በረኸት። እዚ መጽሓፍ እዚ ኣብ ውሽጡ ኣቲና ብዝርዝር እውን ክንዛረበሉ ኢና። ካልኦት መራኸቢ ብዙሓን ከኣ ኣብኡ ኣትዮም ተመራመርቲ ናይ ታሪኽ ይኹኑ ሃየስቲ ይኹኑ ብዕምቆት ናብቲ ዝበዝሐ ክፋል ሕብረተሰብ ከብጽሕዎ ተስፋ ገብር። ካልእ ግዜ ክሳብ ንራኸብ ደጊመ ብስም ተኸታተልቲ ኣገልግሎት ቴሌቪዥን ኤርትራ ስለቲ ምቕሉልን ሰፊሕን ሓበሬታኻ ኣመስግነካ። የቐንየልና። የቐንየልና፣ የመስግን። ዝኸበርኩም ተኸታተልትና፣ ምስ ደራሲ ታሪኽ ሰንሰለት ወለዶታት በረኸት ኣማረ ዘካየድናዮ ዕላል በዚ ንዛዝም። ከም ሎም ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።